ሰላም ዝኸበርኩም ተኸታተልቲ መደባትና፣ ከመይ ቀኒኹም? ከመይ ኣለኹም? ዝተፈላለዩ መደባት ድሮ ተኸታቲልኩምልና ኣለኹም። ኣብቲ መደባት ጽቡቕ መደባት ተኸታቲልኩም ክትኮኑ፣ ዓጊብኩም ክትኮኑ ሰብ ምሉኣት ተስፋ ኢና። ሕጂ እውን ፍልይ ብዝበለ ኣርእስቲ መጺናኩም ኣለና። ናይ ሎሚ ትሕዝቶና ንስንክልና ዝምልከት እዩ ክኸውን። ኣብዚ ስንክልና ዝብል መረዳእታ ሓበራዊ መረዳእታ ብምውሳኽ ኣፍልጦና ብምዕባይ፣ መጀመርያ ስንክልና ከመይ ጌርና ክነቃልል ከም ዘለና፣ ብድሕሪኡ ድማ ከመይ ጌርና ስንኩላን ኣብ ምሕጋዝ ዝዓበየ ኣበርክቶ ክህልወና ይኽእል፣ ቀንዲ ዕላማ ናይዚ ናይ ሎሚ መደብና ክኸውን እዩ ማለት እዩ። ኣብዚ ርእስቲ እዚ ሓፈሻዊ ምኽሩ ወይ ሞያዊ ምኽሩ ዝህበና ድማ ኣቶ ፍጹም እምሃ ክኸውን እዩ። ኣቐዲመ ብሽምኩም ከመስግኖ ይፈቱ። እምበኣር ናብ ዕላልና ክንኣቱ፣ ፍጹም እምሃ፣ መጀመርያ እንኳዕ ብደሓን መጻኻ። መጀመርያ ቅድሚ ናብ መደብና ምእታውና ምስ ነብስኻ ክተላልየና። መጀመርያ ነዚ ዕድል ዝተዋህበኒ የመስግን። ፍጹም ኣምሃ ይበሃል። ኣብ ድርሰትን መጽናዕትን ምትርጓምን ዝነጥፍ እየ። ስለዚ እቲ ናተይ ድሕሪ ባይታ ኣብ ምስ ምጽሓፍ፣ ምድራስ፣ መጽናዕቲ ምግባር፣ ብፍላይ ከኣ ቅድሚ 5 6 ዓመት ይኸውን ኣብ ምስ ጽሙማን ዝተኣሳሰር ሓንቲ መጽናዕታዊት መደብ ኣዳሊና ነርና። ከመይ ገይሮም ጽሙማን ይምዕብሉ ወይ ከዓ ምዕባለ ዘተኮረ ምስ ጽሙማን ዝተኣሳሰር ኣበርኪተ ነይረ ማለት እዩ። ስለዚ ከምዚ ይመስል ድሕሪ ባይታ እዩ። ጽቡቕ፣ ኣቶ ፍጹም እምሃ፣ ድሮ እኳ ኣብቲ ናይ ስንክልና ህይወት ክትሳተፍ ጀሚርካ ኣለኻ፣ ንምፍትሑ ንምቅላሉ ተበግሶታት ወሲድካ ኣለኻ። ጽቡቕ። ቅድሚ ናብቲ ቀንዲ ትሕዝቶና ምእታውና፣ ሰማዕትና ወይ ተኸታተልትና ናይ ሓባር መረዳእታ ምእንቲ ክህልዎም፣ እስከ ስንክልና እንታይ ኢልና ክንገልጾ ንኽእል? እንታይ እዩ ስንክልና ንቕድም? እወ፣ ሕጂ ኣብዚ እቲ መረዳእታ ምንትን ንኹላህና ሓባራዊ ክኸውን ኣብ ሰለስተ ምርኩስ ገይረ ክገልጾ ምፈተንኩ ማለት እዩ። እሱ ኸዓ እንታይ፣ መጀመርያ በቲ ጭቡጥ፣ በቲ ወድዓዊ ነገራት ኣካላዊ ናይ ምጉዳል ነገራት ኣሎ። ሓደ ምሻሎ፣ ሓደ ሲ ስንክልና ኣለዎ ክንብል ከለና ምስ ኣካል ዝተኣሳሰር ማለት እዩ። ስለዚ ካብቲ ኣምላኽ ዝሃበና ዝተፈላለየ ፍጥረታት ሓደ ነገር ክጎድለና እንከሎ፣ ንኣብነት ኣብቲ ህዋሳዊ ነገራት፣ ኣብተን ሓሙሽተ ህዋስ ዘለዋና፣ እተን ሰንስ ኦርጋንስ ማለት እዩ። ሕጂ ክጎድል እንከሎ ኣብዚ ሓደ ጭቡጥ ዝኾነ፣ ሓደ ወድዓዊ ዝኾነ መረዳእታ ኣሎ ማለት እዩ። እዚ ሕጂ ምስ ስንክልና ክንብሎ ንኽእል ማለት እዩ። እቲ ካልኣይ ዝመጽእ፣ እዚ ሕጂ ኣካላዊ እዩ፣ ዘይንኽሕዶ፣ ብዝተፈላለየ ምኽንያት ዝመጽእ ስንክልና ከጋጥም ይኽእል እዩ ማለት እዩ። እቲ ካልኣይ ስንክልና ንብሎ ህዝቢ ወይ ከዓ ሕብረተሰብ ዝብሎ፣ ምኽንያቱ ከም ዝበልናዮ እታ መጀመርያ ስንክልና ክንብል ከለና ሓንቲ ወይ ክልተ ካብተን ህዋሳት ምስ ዝጎድል ኢና ስንክልና ንብሎ ዘለና። ሓንሳ ሓንሳብ ግን ሕብረተሰብ ነታ ሓንቲ ርእዩ ብኣልማማ ጀነራላይዝ ገይሩ ነቲ ሰብ ትርጉም ክህቦ ከሎ ወይ ከዓ ኣሉታዊ ዝኾነ ትርጉም ክህቦ ከሎ ኣብቲ ሕብረተሰብ ዝፈጥሮ ትርጉማት። ሕጂ እዚ እንታይ ይበሃል መስለካ? People first language። ሕጂ ሰብ፣ እቲ ሰብ እንከሎ በቲ ስንክልንኡ ክትርጎም ከሎ ወይ ክጽዋዕ ከሎ፣ እዚ ሕጂ ሓደ ኣሉታዊ ነገራት እዩ። እቲ ሰብ ኮ ወላ ሓንቲ ክሰርሕ ይኽእል፣ ክመሃር ይኽእል፣ ክመራመር ይኽእል እንከሎ፣ ግን በታ ጎዲላ ዘላ ነገር ምርኩስ ገይሩ ክጽውዕ ከሎ፣ ኣድልዎ ክገብር ከሎ፣ ዋላ ዝተፈላለየ ሓላፋታት ከጉድለልካ ከሎ፣ ዝተፈላለየ ኣረኣእያታት ኣብ ልዕሌኻ ክገብር ከሎ፣ እዚታት ሕጂ ሕብረተሰብ ዝፈጥሮ እዩ። ወድዓውነት የብሉን፣ ጭብጥነት የብሉን። እታ ዓይኒ እንድሕር ደላ ማለት ሲ፣ እቲ ኣእምሮ ግን ክህሉ ይኽእል እዩ። ሕጂ በታ ዓይኒ ሰበብ ጌርካ ሲ ነቲ ኣእምሮ፣ ነቲ ኣካል፣ ነቲ ስራሕ፣ ነቲ ኢድካ፣ ንኹሉ ነገራት ምውጋድ ወይ ከዓ ሊሚት ምግባር ወይ ከዓ ከም ዝሓፀርን ከም ዝስንክልን ክትገብሮ ከለኻ፣ እዚ ሕጂ እንታይ እዩ? ኣብቲ ሰብኣዊ ጥራሕ ዘይኮነ፣ በቲ ሰብ ዝገብሮ ጥራሕ ዘይኮነ፣ ኣብ ትካላት እውን ኣሎ። ሕጂ እዚ እንታይ ንብሎ? ትካላዊ ስንክልናን ሰብ ዝፈጥሮ ስንክልና ወይ ሕብረተሰብ ዝፈጥሮ ስንክልና ክንብሎ ንኽእል ማለት እዩ። እቲ ሳልሳይ ከዓ ብሞያ ማለት እዩ። ሕጂ ኩሉ ሰብ ነናቱ ሞያ እዩ ዘለዎ። ነናቱ ሞያ ስለ ዘለዎ ኸዓ ነታ ሞያኡ እዩ ዝፈልጥ። ሕጂ ንኣብነት ናይ ዓይኒ እንድሕር ዝፈልጥ ኮይኑ ናይ ካልእ ኣይፈልጥን ክኸውን ይኽእል እዩ። ናይ እዝኒ ዝፈልጥ ኮይኑ ናይ እዝኒ ዝፈልጥ ካልእ ኣይፈልጥን ክኸውን እዩ። ስለዚ ኣብዚ ናይ ዝወጋ ኣሎ ማለት እዩ። እንታይ ማለት እዩ? ነታ ዓይኒ ርኢኻ፣ ነታ እዝኒ ርኢኻ፣ ወይ ነታ ኣእምሮ ርኢኻ ነቲ ሰብ ከም ዝበልናዮ ሓፈሻዊ መግለጺታት ጌርካ ከም ዘይሰርሕ ክትገብሮ እንከለኻ እዚ ኸዓ ይመጽእ ማለት እዩ። እዚ ኸዓ ሓደ ትርጉም ኣለዎ። ስለዚ ኣብዚ እቲ መረዳእታና ንምንታይ ኢና ሕጂ ነዚ ሓሳብ ኣንቂልኩሞ ዘለኹም ኣገዳሲ ዝኾነ እንታይ እዩ? እቲ መረዳእታ ኣየናይ ሕጂ ካብ ሰለስቲኡ ዝጎድእ ዘሎ ኢልና ኸዓ ክንመጽእ ንኽእል ማለት እዩ። ሕጂ እሱ እንታይ እዩ? እቲ ሞያዊ ጥራሕ ዘይኮነ ወይ እቲ ሕብረተሰብ ዝብሎ ጥራሕ ዘይኮነስ እታ ወድዓዊ ዝኾነ እታ ኣካላዊ ነገራት ኣላ። ኣላ። ንዓ ግን ብሞያ ጌርካ፣ ብሕብረተሰብ ጌርካ፣ ብፈጠራውነት ጌርካ፣ ብዝተፈላለየ መንገዲ ጌርካ ከተመሓሸሉ ዘይትኽእለሉ ኣብነት የለን። ስለዚ እዚ ኢና ሕጂ እቲ መረዳእታ ኣብዚ ሕብረተሰብናን ሞያውያን ኩሎም ክንርድኦ ዘለና። ሕጂ ንኣብነት ሲ እቲ ጽቡቕ ነገራቱ፣ ንኣብነት ኣብ ግእዝ ሲ ሰብ ዝብል ትርጉሙ፣ ሰብ ዝብል ትርጉሙ ብሸውዓተ ነገራት ይግለጽ። እቲ ሓደ ንኣብነት ብግእዝ ይዛረብ ዘለኹ፣ ሓደ መሬት ይብሎ፣ ሰብ ሲ መሬት ይብሎ፣ ሰብ ሓዊ ይብሎ፣ ሰብ ንፋስ ይብሎ፣ ሰብ ከዓ ማይ ይብሎ። እዚ ሕጂ ኩላና ኣብቲ መንፈሳዊ ድዩ ገለ ኣሎ። ኣብተን ሰለስተ ተሪፈን ዘለዋ እንታይ ይብለክ? ሰብ ሓሳቢ እዩ፣ ሰብ ኣንባቢ እዩ፣ ሰብ ከዓ ፈጣሪ እዩ ይብለካ። ኣብዚ ሕጂ ሰብሲ ብስንክልና ድዩ ብገለገለ ድዩ ወላ ሓንቲ መግለጺ የለን። ወላ ሓንቲ ትርጉም የብሉን። ሰብ ክሓስብ ይኽእል እዩ፣ ሰብ ክመራመር ይኽእል እዩ፣ ሰብ ክመሃር ይኽእል እዩ፣ ሰብ ሓዊ ክኸውን ይኽእል እዩ፣ ሰብ መሬት ክኸውን ይኽእል እዩ። ብዙሕ ነገራት እዩ ማለት እዩ ሰብ። ስለዚ እታ ትርጉም መጀመርያ እንድሕር ተረዳዲእና፣ ኣብ መረዳእታ እንድሕር ተረዳዲእና ወይ ከዓ ኣብቲ ትርጉም እንድሕር ተረዳዲእናስ ካልእ ኩሉ እንታይ እዩ? ቀሊል እዩ ማለት። ስለዚ በዚ ክገልጾ ይኽእል ማለት እዩ። ጽቡቕ። ጽቡቕ ኣቶ ፍጹም ኣምሃ፣ ዝያዳ እቲ ስንክልና እንታይ ማለት እዩ ናብ ዝብል ሕቶ ኢና ኣተኲርና ጸኒሕና። ስንክልና ክንብል እንከለና ልክዕ እዩ፣ ምስንኻል ካብ ዝብል ዝወጸ እዩ። ምስንኻል ማለት ከኣ ብዝተፈላለየ መንገዲ ክትሰናኸል ትኽእል ኢኻ። ሓደ ዓይኒ ዝጎደሎ ብዓይኑ ይሰናኸል፣ ሓደ እዝኒ ዝጎደሎ ብእዝኑ ክሰናኸል ይኽእል፣ ካብ ስራሕ፣ ካብ ማሕበራዊ ርክባት፣ ካብ ዝተፈላለየ ማለት እዩ። እዚ ጥራይ ደይኮነ ግን እቲ ስንክልና ኣብ ቦትኡ እናሃለወ እቲ ሕብረተሰብ፣ እዚ ክትብሎ ዝጸናሕካ፣ እቲ ሕብረተሰብ ዘሰንክለካ ነገር ከ ኣሎ። ማለት ሓደ ዓይነ ስውር እንተ ደኣ ኣልዩስ ኣብ ሓደ ናይ ሽምግልና ጉዳይ ድላዩ ክሳተፍ ይኽእል እዩ፣ ሓሳቢ ተዛራቢ ስለ ዝኾነ። ግን ኣይክእልን እዩ፣ ዕውር እንድዩ ወይ ዓይነ ስውር እንድዩ ኢሉ ስለ ዘትርፈካ፣ እቲ ስንክልናኻ ደይኮነ ትሪፍካ፣ እቲ ሕብረተሰብ እዩ ትሪፍካ ዘሎ። ስለዚ ሓደ ስንክልና ኮይኑ ኣሎ እቲ ኣተሓሳስባ ኣብቲ ሕብረተሰብ ዘሎ ማለት እዩ። ጽቡቕ። እስከ ጽቡቕ። እሞ ናብቲ ዝያዳ ናብቲ ሓሳባት እንዳግፋሕናዮ ክንከይድ፣ እስከ ንዕኦም ኣብርህ ኣቢልካ እንታይ እዮም እቶም ዘጋድድዎ፣ ነቲ ስንክልና ዘጋድድዎ ጽቡቕ ጌርና ክንገልጾም። ምኽንያቱ ሓደ እዚ ናይ ሕብረተሰብ ኣሎ ዝበልካዮ፣ ናይ ሞያ ኣሎ ዝበልካዮ በብሓደ ክንሪኦም እሞ ዘጋድድዎ፣ ነቲ ስንክልና ዘጋድድዎ፣ እቲ ውሁብ ጭቡጥ ዝበልካዮ ወድዓዊ ስንክልና እናሃለወስ ኣብ ርእሲኡ ንዕኡ ዘጋድዱ ጸገማት ኣየኖት እዮም ክነለልዮም ምእንቲ? እወ፣ ሕጂ ሓደ ካብቲ ዝበልናዮ፣ ስንክልና ከም ዝበልናዮ ሓደ ናይ ምግንዛብ። ሕጂ ወዲ ሰብ ከም ዝበልናዮ ክሓስብ ይኽእል፣ ከንብብ ይኽእል፣ ክመራምር ይኽእል፣ ክሓስብ ይኽእል ኢልና ምሽ? ሕጂ ናይ ምግንዛብ ዓቕሚ ኣለዎ ማለት እዩ። ምግንዛብ፣ ሰብሲ ክግንዘብ ይኽእል እዩ። እቲ ምግንዛብ ከዓ ሕጂ ንኣብነት ሄለን ከለር እንድሕር መጺና፣ ዓይነ ስውርቲ እያ፣ ኣይትሰምዕን እያ። ግን እንታይ እያ ትብል? ንሕናሲ ብሓሳባት ኢና ንዘራረብ እያ ትብል። ሕጂ ንሕና ብሓሳባትን ብፊሎዞፍን ወይ ከዓ ብፍልስፍና ኢና ንዛረብ ትብል። ሕጂ ንጽሙማን ይኹን ንዝተፈላለየ ስንክልና ዘለዎም በቲ ወድዓዊ ነገራት ጌርካ፣ ሕጂ እቲ ወድዓዊ እቲ ፊዚካል ነገራት ማለት እዩ፣ ጌርካ ክትርድኦም ድሕር ፈቲንካ ጎዲሉ ጌርካ ኣለኻ ማለት እዩ። ንባዕልኻ ጎዲልካ ኣለኻ። እቲ መረዳእታ ናትካስ ጎዲሉ ኣሎ። ምኽንያቱ ምስቲ ዝኾነ ስንክልና ዘለዎ በቲ ወድዓዊ ነገራት ድሕር ትዛረብ ኣለኻ፣ ካብቲ ፍልስፍናን ካብቲ ሓሳባትን ወጺኻ ኣለኻ ማለት እዩ። ክትረዳዳእ ኣይትኽእልን ኢኻ። ስለዚ ኣብዚ ሕጂ መጀመርያ ምስ ዝኾነ ስንክልና ዘሎ ሰብ ክትረዳዳእ እንድሕር ኮንካ መጀመርያ መረዳእትኻ ፈላስፋ ክኾን ኣለካ። ሓሳብ ክህልወካ ኣለዎ ማለት እዩ። ሓሳብ እንድሕር ዘይብልካ ክትርዳእ ኣይትኽእልን። ሕጂ ኣብዚ ዝመጽእ ዘሎ እቲ ምግርጫዋት፣ እቲ ምስንኻላት ዝመጽእ ሲ ኣብዚ ዝመጽእ። ምኽንያቱ ክትርድኦ ኣለካ። ዋ፣ ከመይ ገይሮም እዮም ዝኸዱ፣ ብኸመይ እዮም ዝኸዱ ገለ ኢልካ ንኽትዘራረብ ኣብዚ መጀመርያ ኣገዳሲ ነገራት መረዳእታ ኣሎ ማለት እዩ። ሕጂ ንኣብነት ኣብቲ ስነ ምምህርና እውን ባዕሉ ኣሎ ማለት እዩ። ሕጂ ስነ ምምህርና ክንብል ከለና እንታይ እዩ? ንኣብነት ናይ ፓውሎ ፍሬረ ዝበሃል ኣሎ። እሱ እንታይ እዩ? ስነ ምምህርና ናጽነት እዩ ዝብሎ። ሕጂ እንታይ ማለት እዩ? ነቲ ስንኩልና ዘለዎ ሰብ ብናጽነት ብሓራ ነገራት ጌርካ ክትምህሮ እንከለኻን፣ በቲ ንብሎ ዘለና ሞያዊ ዝዓብለሎ፣ ሕብረተሰብ ዝዓብለሎ፣ ክልሰ ሓሳብ ዝዓብለሎ ጌርካ ክትምህሮ ከለኻ ፍልልይ ኣለዎ ማለት እዩ። ምኽንያቱ እቲ ክልሰ ሓሳብ መን ይምፅእዎ ዘሎ? ሓደ ጥዑይ እየ ዝበለ ሰብ ይምፅእዎ ዘሎ። ስለዚ ነቲ ስንክልና ዘለዎ ኣብ ግምት ዘእተዎ ድዩ እንተኢልና፣ ኣብ ግምት ዘይኣተወ ብዙሕ ነገራት ኣሎ ማለት እዩ። ሕጂ ኣብ ግምት ዘይኣተወ ነገራት ክትምህሮ እንከለኻ ነቲ ሰብ እንታይ ትገብሮ ኣለኻ ማለት እዩ? ጋሪድካዮ ኣለኻ ማለት እዩ። ወይ ከዓ ተጠቃሚ ንኸይከውን ወይ ዝኾነ ህንፃዊ ነገራት ክግበር ከሎ፣ ኣብ ግምት ንሕዚ እቲኻዮ ነዚ ከምዚ ዓይነት ሕብረተሰብ፣ እቲ ማይኖር ዝኾነ ደይኮነሲ፣ ነቲ ሕብረተሰብ ስንክልና ዘሎ ሕብረተሰብ፣ ነቲ ማሕበረኮም ናይ ስንክልና ዘሎ ሕብረተሰብ ኣብ ግምት ዘእተወ ንኣብነት ህንፃዊ እንድሕር ዘይጌርካ፣ ንኣብነት ማሕበራዊ ኣገልግሎት፣ ዝተፈላለየ ወሃብቲ ኣገልግሎት፣ ዝተፈላለየ ባጀት። ሕጂ ንኣብነት ስንክልና ስለ ዘሎ ባጀት ክጎድሎ ኣለዎ ዝብል ኣረኣእያታት ኣሎ። ሕጂ ከመይ እያ? እታ መግቢ ሓንቲ እያ። እታ ትርጉም ናይቲ መግቢ ሲ ሓንቲ እያ። መግቢ መግቢ እያ። ንስንኩል ኣይትብል፣ ንጥዑይ ኣይትብል። ግን ኣብዚ እንታይ ይመጽእ? ናይ ባጀት፣ ደይ ደሓን ስንኩላ እንድዮም፣ ደሓን ደይ ከምዚ እንድዮም ኢልካ ናይ ትራጀዲ ኤንድ ቻሪቲ ዝበሃል ሞዴል ኣሎ። እንታይ ማለት? ስንኩላ እንድሕር ኮይኖም ሲ ዝሕገዙ እምበር ነብሶም ዝኽእሉ ዓይነት ሕብረተሰብ ምዃኖም ዘይምግላጽ ኣሎ። እዚ ሕጂ እንታይ ይበሃል? ቻሪቲ ኤንድ ትራጀዲ ሞዴል ይበሃል ማለት እዩ። ካልእ እውን ብዙ ነገራት ሞዴላት ኣሎ። ንኣብነት ናይ ሕክምና፣ ብሕክምና እውን ኣሎ። እዚታት እውን እዚ ዓይነ ስውር ስለ ዝኾነ ከምዚ ከምዚ እዩ ዘድልዮ ኢልካ ናይ ፕሪስክሪፕሽን ማለት እዩ። ከምዚ ፈውስታት ዲኻ ወይ ኳለ ድዩ ወይ ገለ ይወሃበካ ማለት እዩ። እቲ ሓንጎልካ፣ እቲ ኢድካ፣ እቲ ካልእ ግን ኩሉ ይሰርሕ እዩ። ሕጂ እንታይ እዩ እቲ መረዳእታ? መረዳእታስ ሃብቲ እዮም ዝብልዎ ኩሎም ፈላስፋታት። ስለዚ መረዳእታ ናህና ክዓቢ ኣለዎ መጀመርያ፣ ኩላህና እዩ ማለት እዩ። ስለዚ እንታይ ኣቐድም ኣቢለ፣ እቲ ፍልስፍና እውን እቲ ሓሳባውን ኣረኣእያታትና ክብ ኢሉ ነዚኦም ዝተፈላለየ ስንክልና ዘለዎም ንክትርድኦም ቀሊል እዩ ማለት። ስለዚ ንጽሙማን ይኹን ንስንክልና፣ ሕጂ ንኣብነት ቅድሚ ሕጂ ሲ መጽናዕቲ ዝገበርናሉ ንኣብነት እንታይ እዩ? እዚኦም ጽሙማን ሲ ቋንቋ ምልክት የድልዮም እዩ ዝብል መረዳእታ ኣለዎም። ሕጂ ቋንቋ ምልክት ዘድልዮም መን እዩ? ጽሙማን ጥራሕ ኣይኮነን። እቲ ጥዑይ ዝበሃል ኣብ ዝተፈላለየ ማሕበራዊ ኣገልግሎት ዘድሎ ሕብረተሰብ ንባዕሉ ቋንቋ ምልክት ክመሃር ኣለዎ። ምኽንያቱ እቲ ኮሚኒኬሽን፣ እቲ ምዝርራብን እቲ ኢሂን ምሂን ክበሃል እንድሕር ኮይኑ ሲ፣ ወይ ከዓ ኣገልግሎት ክረክብ ደልዩ ኣብ ዝተፈላለየ ኣብ ዝኸደሉ እዋናት እንድሕር ዝትርጉሙ ሰባት፣ እዚ ቋንቋ ምልክት ዝፈልጡ ወይ ከዓ ዝመልኩ ሰባት እንድሕር ዘየለዎም፣ ኣብ መንጎኦም እንታይ ተፈጢሩ ኣሎ ማለት እዩ? ጋግ ተፈጢሩ ኣሎ። ስለዚ እዚታት እዩ ነቲ ስንክልና ዘጋድዶ እምበር፣ እቲ ወድዓዊ ነገራት ክንቅይሮ ኣይንኽእል ኢና፣ ወይ ክንቅይር እንድሕር ኮይና ከዓ እቲ ጥዑይ ዝብል ሰብ ክቕየር ኣለዎ ማለት እዩ። ንምንታይ ክቕየር? ነቲ ስንክልና ክርድኦ ክኽእል ኣለዎ። ሕጂ ክርድኦ ከሎ ከዓ ብግብረ ሰናይ፣ ብምድንጋጽ ገለ ዘይኮነሲ፣ ከም ጥዑይ ሰብ ኩሉ የድልዮ ምዃኑ ኣሚንና፣ እቲ ሕጂ ናይ እምነት ኢምፓወሪንግ ትብል ቃል ኣላ፣ ምትብባዕ ገለ። ሕጂ ክተተባብዖ ከለኻ ሲ፣ ንኣብነት ሓደ ስንክልና ዘለዎ ዓይነ ስውር ሲ ከምዚ ምሂዙ ኢልካ ምስ ከም ዜና ብሬኪንግ ኒውስ ገለ ይረአ። ከምኡ ማለት ኣይኮነን ግን፣ ከም ተተባብዖ ነገራት ጉዳይስ ኣይኮነን። ከምዚ ኢምፓወር ትገብሮ ኣይኮነን። ክገብሮ ይኽእል ሰብ እንድዩ። ወላ ሓንቲ እኮ ዝጎድሎ ነገር የብሉን። ግን ከምዚ ዓቢ ነገር ዝገበረ፣ ከምዚ ዓቢ ነገር ኢልካ ተምጾ። ሕጂ ነቲ ሕብረተሰብ እንታይ ትገብሮ ኣለኻ? ተጋግዮ ማለት እዩ። ክገብር ይኽእል ከሎ፣ ክሰርሕ ይኽእል ከሎ ሲ፣ ከም ፍሉይ ነገር ኣቕሪቡ ሲ፣ ስንክልና ከምዚ ገይሩ ኢልካስ፣ እንታይ ዝበሃል? ከምዚ ተጠዓዕሞ፣ መጠዓዓሚ ገለ ትገብሮ። ከምኡ ግን ኣይኮነን እቲ መረዳእታ። እዚ ከዓ ሓደ ንባዕሉ ጌጋ ርድኢት ዝፈጥር ስለ ዝኾነ፣ እዚኢታትን ካልእን ከዓ ቀስ ብቐስ እውን ክንጠቕሶ ንኽእል ኢና ማለት እዩ። ክንጠቕሶ ንኽእል ኢና። ጽቡቕ። እሞ ደሓን፣ ጽቡቕ። እሞ ደሓን፣ ቅድሚ ናብቲ እንታይ ሽሙ ምስጋርና፣ እስከ ቁሩብ ፍልይ ፍልይ ኣቢልካ እቶም ክውሰዱ ዘለዎም ወይ ስንኩላን ንክምዕበሉ፣ እዞም ግጉያት ኣበሃህላታት ንክእለዩ ክውሰዱ ዘለዎም ስጉምታት ከመይ ዝበሉ እዮም? እወ፣ ሕጂ ከም ቅንዕና ትብል ኣላ። ቅንዕና ሲ መብዛሕትኡ ግዜ ሰብ መረዳእታ እንታይ እዩ? ቅንዕና ክበሃል ከሎ ከምዚ ቅኑዕ ነገር ምግባር፣ ቅኑዕ ነገር ምስራሕ ገለ እዩ እቲ ትርጉም። ዋላ ብኾነ ናይ ዝበለጸ ትካል ወይ ዝበለጸ ሓደ ማናጀር ድዩ ወይ ክኢላ ሰብ ሲ፣ መለክዒታቱ እንታይ እዩ ዝብል እንድሕር ከይድካ፣ ቀዳመይቲ ትመጽእ እንታይ እያ? ቅንዕና እያ፣ ኢንተግሪቲ እያ፣ ወይ ከዓ ምብህሃል እያ። ያ። ቅንዕና ሕጂ ኣብዚኣ ትርጉማ እንታይ ማለት እዩ? ሙሉእነት ምሃብ ማለት እዩ። ኦኬ? ሙሉእነት። ሕጂ ንሓደ ነገር ሲ ዝኾነ ፕሮጀክት ከተምጽእ ከለኻ ካብታ ፕላን ጀመርካያ ክሳብታ ፕሮጀክት ሙሉእነት ክህልዋ ኣለዎ። እዚኣ ሕጂ እንታይ ማለት እዩ? ሓንቲ ቤት ትምህርቲ ክትህነጽ እንድሕር ኮይና፣ እዋ። ነዚኦም ንብሎም ዘለና ሕብረተሰብ ብምልኣት ኣብ ግምት ዘእተወ ነገራት እንድሕር ኮይኑ፣ እቲ ሕብረተሰብ ኣብ ኩሉ ሃገር ይኹን ዞባ ይኹን ንኡስ ዞባ ይኹን ፋሕ ኢሉ ዘሎ ተጠቃሚ ናይቲ ማሕበራዊ ኣገልግሎት ዝኾነሉ መንገዲ ኣሎ ማለት እዩ። ሕጂ ኣብዚ እንታይ እዩ? ንኣብነት ኣብ ሚኒስትሪ ዕዮን ሰብኣዊ ድሕነትን እንድሕር ከድና፣ እቲ ፖሊሲ እንታይ ዝብል፣ ቁኑዕ ዝኾነ ፖሊሲ ኣሎ። ብጣዕሚ ጽቡቕ ዝኾነ ፖሊሲ ኣሎ። እንታይ እዩ ዝብለካ? ኢኳል ራይት እዩ ዝብል። በቃ እንታይ ማለት እዩ? ማዕረ ዝኾነ መሰል። ሕጂ ኣብዚ ማዕረ መሰልን፣ ማዕረ ዕድላትን ዝብል ርድኢት ኣሎ። ሕጂ ንኣብነት ማዕረ ዕድላት እንተልካን ማዕረ መሰል እንተልካን ሲ መረዳእቱ ከድሊ እዩ። እዋ። እንታይ እዩ እሱ ሕጂ? ማዕረ ዕድላት መዓስ ሓደ ሰብ ምስ መሃርካዮ፣ ዝተፈላለየ ማሕበራዊ ኣገልግሎት ምስ ሃብካዮ፣ ኣብቲ ሜዳ ክወዳደር፣ ክሰርሕ፣ ዕድል ክትፈጥረሉ ክትኽእል ኣለካ። ከይመሃርካዮ፣ ዝተፈላለየ ሓላፋታት ከይገበርካሉ፣ ዝተፈላለየ ስልጠናታት ከይገበርካሉ፣ ዝተፈላለየ ንዕኡ ዝኸውን ህንፃዊ፣ ድሕሪ ባይታ ወይ ትሕቲ ቅርፂ ከይገበርካሉ፣ ያላ ተወዳደር፣ ከምዚ ድያ ኢልካ ክትብሎ ትኽእል ዲኻ? ኣይትኽእልን። ኣዎ። ስለዚ መሰረታዊ መጀመርያ ኣብቲ ፕላን ክመጽእ እንከሎ መጀመርያ ነዚኦም ከምዚኦም ዝኣመሰሉ ስንክልና ዘለዎም ሕብረተሰብ ኣብ ግምት ዘእተወ ፕሮጀክትታት ክተዳሉ ከለኻ ነዚኦም ኣብ ግምት ክትእትዎም ኣለካ ማለት እዩ። ኣለካ። ስለዚ ኣብቲ ፖሊሲ መንግስቲ ኤርትራ ኣሎ። ድሃኒ ኣብቲ ውሽጢ ታሕቲ ክኸይድ ከሎ ግን ፎርስ ምስ ባጀት ምስ ገለ ዝተኣሳሰር ኮይኑ፣ ከይከውን ይኽእል እዩ። ስለዚ እቶም ሞያውያን፣ እቶም መሃንድስና ዝሰርሑ ድዮም፣ እቶም ፕሮጀክትታት ዝመርሑ ኩሎም እንታይ ክንገብሮም ኣለና? ክገብሩ ኣለዎም። ነዚ ንብሎ ዘለና ነጥብታት ኣብ ግምት ዘእተወ ኣብቲ ፕላኖም ክኣቱ ክኽእል ኣሎ። ሕጂ እቲ ዝወጋ ከዓ ክተርፍ ኣለዎ። ዝወጋ ማለት እንታይ እዩ? እቲ ባያዝ ንብሎ ዘለና ማለት እዩ። ጽሙማን ስለ ዝኾኑ፣ ስንክልና ስለ ዘለዎም ሲ፣ እቲ ባጀት ክጎድል ኣለዎ ዝብል ኣረኣእያታት ክተርፍ ኣለዎ። እዚታት ኣሎ ሕጂ ኣብ ፕሮጀክት እንታይ ዝበሃል? ፕሮፌሽናል ባያዝ ዝብልዎ ማለት እዩ። ሕጂ እንታይ እዚታት እንድሕር ከምኡ ዓይነት መንገድታት ጌርካ ነዚ ንብሎ ዘለና ኣብ ግምት ኣይኣቱን እዩ። ነዚ ንብሎ ዘለና ኣተሓሳስባታት እውን ኣብ ግብሪ ኣይውዕልን እዩ። ስለዚ እታ ዝበለጸት ነገር እንታይ እያ? ዝኾነ ፕሮጀክት ከነዳሉ ከለና ብምልኣት በታ ኢንቴግሪቲ ዝበልና። ሕጂ ጎደልነት ኣሎ ንብል ኣለና ምሽ? ጎደሎ ኣሎ። እንታይ ማለት እዩ? ጎደሎ እንድሕር ኣለዎ፣ ወድዓዊ ዝኾነ፣ ጭቡጥ ዝኾነ ጎደሎ ከም ዘለዎ ስንክልና ንፈልጥ እንድሕር ኮይና፣ ንዓኣ ትምልእ፣ ኣብ ግምት ዘእተወ ፕሮጀክትታትን፣ ሓሳባትን ኣብያተ ትምህርትን ኩሉ እዚታት ትገብሮ ማለት እዩ። ሕጂ ኣብ መወዳእታ እቲ ንብሎ ዘለና ርእሲ፣ ብኸምዚ መንገዲ እንድሕር ተቓንዩ፣ ኣብ መወዳእታ እቲ ንደልዮ ዓወታት ይመጽእ ማለት እዩ። እስከ ኣብኣ ንእሽተይ ተንኪፍካያ ነርካ። ስንኩላን ከም ኩሉ ሕብረተሰብ ማዕረ መሰል ኣለዎም፣ ክበሃል እንከሎ ሲ፣ ከማልኦ ዘለዎ ነገራት እስከ ኣብኣ ኣነጽራ። ማዕረ መሰል ኣለዎም ትብል እንዲኻ? ስንኩላን ሲ ከም ኩሉ ሰብ ማዕረ መሰል ኣለዎም ክትብል እንከለኻ፣ ንኣብነት ሓንቲ ንእሽተይ ተንኪፍካያ ዝነበርካ፣ ማዕረ ንዘይኮኑ ማዕረ ምርኣይ ማዕርነት ኣይኮነን ዝብል ጥቕሲ ኣሎ። Yes, yes. ማዕረ ንዘይኮኑ ማዕረ ምርኣይ ማዕርነት ኣይኮነን ዝብል ኣሎ። ስለዚ ስንኩላን ማዕረ ሰቦም ማዕረ እዮም ክትብል እንከለኻ፣ ከተማልኦ ዘለካ ነገራት ከ እንታይ እዩ ክኸውን ዘለዎ? ብጣዕሚ ጽብቕቲ ሕቶ እያ። ኣብቲ ትምህርቲ እንድዩ፣ ሕጂ ትምህርቲ እንታይ ማለት እዩ? ሕጂ ኣብቲ ትምህርቲ ኢና ንመጽእ። ሕጂ ትምህርቲ ንኹሉ ነገር፣ ዘይተምሃረ ሰብ ብምንም ተኣምር ኣብ ሕብረተሰብ ተሳታፊ ክኸውን ኣይክእልን እዩ። ሕጂ ኣብዚኣ ትምህርቲ ክንብል ከለና ግን ኣብ ዩኒቨርሲቲ ምምሃር፣ ኣብ ኮሌጅ ምምሃር፣ ኣብ ቴክኒካል ኣብያተ ትምህርቲ ምምሃር ማለት ኣይኮነን። እቲ ዋላ ኣብ ገዛኻ ትመሃሮ እውን ባዕሉ ትምህርቲ ማለት እዩ። ሕጂ ትምህርቲ ክንብል ከለና ናይ ኩሉ ሕብረተሰብ ድምር ዝተኣከበ ድምር ፍልጠታት ወይ ከዓ ትምህርትታት ማለት እዩ። እዚኣ እያ ሕጂ መጀመርያ። ሕጂ እንታይ እያ? ነቲ ሰብ፣ ኣነ እዚኦም ካሜራማን ሕጂ፣ ንዓና ዝስእሉና ዘለዉ ንባዕሉ ትምህርቲ እዩ። ብዘይ ካሜራ ሕብረተሰብ ከነምጽኦ ኣይንኽእልን ኢና። ብዘይ እዚኣ ብሬል ምሳኻ ዘላ ምህዞን፣ ዝተፈላለየ መሃዝትን ሰናዕትን ነቲ ንብሎ ዘለና ነገራትን ኣይመጽእን እዩ። ስለዚ ትምህርቲ ክንብል ከለና ሕጂ ኣብቲ መረዳእትና መጀመርያ ፍልጠት እዩ። ፍልጠት ከዓ ኣብ ክልተ እዩ ዝምቀል። ኣፍራይን፣ ከምዚ እንታይ ዝበሃል ፕሮዳክቲቭ ኤንድ ሪሰፕቲቭ። ኣፍራይ ዝኾነ ትምህርቲ ኣሎ፣ ዘይፍሪ ትምህርቲ ከዓ ኣሎ። ሕጂ ነዚኦም ጽሙማን ወይ ነዚኦም ስንክልና ዘለዎም ንኣብነት ቮኬሽናል እዩ ዘድልዮም ቴክኒካዊ ነገራት ዝብል ኣሎ። ከምኡ ድዩ እቲ መረዳእታ? ጽሙማን ስለ ዝኾኑ ሲ ናይ ሲንጀር ትምህርቲ ጥራሕ ይኸውን፣ ይዕብልል ማለት እዩ። ተረዲኻኒ? ኣብ ቴክኒካል ነገራት ይዕብልል። ሕጂ እዚታ እንታይ ይገብር? ነቲ ኣእምሮ ወይ ነቲ ግንዛበ ናይቶም ስንክልና ዘለዎም ኣይፍትሽን እዩ። ስለ ዘይፍትሽ ተረዲኻኒ? ኣብ ዘይመልክዎን ንዕኦም ከዓ ዝተፈላለየ ጻዕርን ሽግራትን መሕብኢ። እቲ ሞያ ሲ ኣብ ክንዲ ዘቃልዖም፣ ምስቲ ሕብረተሰብ ዘራኽቦም ዝሓብእ ሞያ እውን ይኸውን። ሕጂ እዚታት ኣሎ ሕጂ። ስለዚ ዝሓብኦም ሞያ እንድሕር ፈጢርና ንምህሮም ኣለና፣ እዞም ሰባት እዚኣቶም ተወዳደርቲ ክኾኑ ኣይክእሉን እዮም። ስለዚ ሕጂ እንታይ ኢና ንገብር ዘለና? ኣብቲ ክንምህሮ ከለና፣ ኣብቲ ክንምህሮም ከለና ወይ ስልጠናታት ክንህቦም ከለና ንዕኦም ምስቲ ሕብረተሰብ ዘላልዮም፣ ዘቃልዖም፣ ኮንፊደንስ ናታቶም ወይ ርእሰ ተኣማንነቶም ሓፍ ዘብል ሞያ ብዙሕ ኣሎ። ሕጂ ንዕኦም ፈቲሽካ፣ ንዕኦም ኣጽኒዕካ፣ ንዕኦም ዳህሳስ ጌርካ፣ ምስቲ ናታቶም ወድዓዊ ኩነታትን ኣመዛዚንካ፣ ኣተኣሳሲርካ፣ ኣሳኒኻ ክትምህሮ እንከለኻ ንዕኦም ሓበን እዩ፣ ንዕኦም ዕረፍቲ እዩ፣ ንዕኦም ጥዕና እዩ ማለት እዩ። ሕጂ እንታይ እዚ እዩ ዝመጽእ ዘሎ። እቲ ኮንሰንት ናይቶም ስንኩላን ወሳኒ እዩ። እምበር ኣነ ሕጂ ድሓን ኣነ ወካሊ እየ ናይዞም ስንክልና ዘለዉ ኢለ እንድሕር ተዛሪበ፣ ባዕለይ ፕሮጀክት ዘዳልዎ እንድሕር ኮይነ፣ ባዕለይ እቲ ባጀት ዝስልዖ እንድሕር ኮይነ፣ ባዕለይ እቲ መግብታት ብምሉእ ኣነ ዝገብሮ እንድሕር ኮይነ፣ እቶም ስንክልና ዘለዉ ሰባት ዘይሳተፍዎ ዝኾነ ፕሮጀክት ወድዓውነት የብሉን፣ ኣይመጽን ኢኻ፣ ኣይዕወትን ኢኻ። ሕጂ እዚታት ኢና ሕጂ ኣብቲ ማናጅመንቱን ኣብቲ ምሕደሪኡን ኣብቲ ንብሎ ዘለና። ስለዚ እቲ ትምህርቲ ንብሎ ወይ ከዓ እቲ ዝበልካዮ ሕቶ ምእንትን ብልክዕ ክዕወት እንድሕር ኮይኑ፣ እዚ ከምዚ ዓይነት ዝኣመሰለ ነጥብታት ኣብ ግምት ዘእተወ እንድሕር ኮይኑ ኩሉ ይሕጎስ ማለት እዩ። ብዙሕ እውን ኣሎ ሓደ ሓደ ግዜ ትዕዘቦ፣ ብዓለም ደረጃ ኮንፈረንስስ ገለ ይካየድ እሞ ዋዕላታት ይካየድ። ብዛዕባ ስንኩላን ክካየድ እንከሎስ ዓይነ ስውራን እንደይብሉስ ካልኦት ኣካላት ይውድእዎ ነቲ ኣኼባ። ኣትሊስት እቶም ስንኩላን ናይ ምሕሳብ ዓቕሚ ኣለዎም። ጉድለታቶም፣ ጸገማቶም፣ ብድሆታቶም፣ ብልጫታቶም ክነግርሉ ዝኽእሉ ዓቕሚ ኣለዎም። እዚ እናሃለወ ግን ነቲ ዓቕሞም ከም ዘይክእሉ ተቖጺሩ፣ ካልኦት ኣብ ክንዲ ክንድኦም ተኣኪቦም የርብሖም ድዩ ኣየርብሖን እሶም ብዝወሰንዎ ጥራይ ዝተፈላለየ ይውሰን ማለት እዩ። ስንኩላን ግን ናይ ምሕሳብ ዓቕሚ ኣለዎም። ሓበሬታ ክህቡ ይኽእሉ እዮም። ሓበሬታ ክቕበሉ ይኽእሉ እዮም። ስለዚ እዚ ክትብሎ ዝጸናሕካ ኣብዚ ዝጥርነፍ ኮይኑ ይስምዓኒ ማለት እዩ። እሞ ናብታ ትቕጽል ሕቶና ክንሰግር፣ ብዙሕ ግዜ ዘደናግረና እውን ከይከውን ኣብዚ ሕልፍ ሕልፍ ኢልና እውን ክንጠቕሶ ጸኒሕና፣ ተራ ቁጠባዊ ሓይሊ ኣብ ምቅላል ስንክልና ወይ እውን ነቶም ስንኩላን ዝያዳ ሓይሊ ንምሃብ፣ ማዕርነቶም ኣብ ምርግጋጽ እንታይ ተራ እዩ ዘለዎ ቁጠባዊ ሓይሊ? ኦኬ፣ ሕጂ ብጣዕሚ ጽብቕቲ ሕቶ እያ እዚኣ። እዚ ሕጂ ኣነ ክምልሶ ከለኹ ንኩሉ ሕብረተሰብ ዘገድስ ሕቶ ኢኻ ሓቲትካ ዘለኻ። ሕጂ ከምዚኦም ዓይነት ሕቶታት ሲ እቲ ጥዑይ ዝብል ሰብ ኣይሓቶን እዩ። ተረዲኻኒ? ሕጂ ፍልይ ዝበለ ሓሳባት፣ ፍልይ ዝበለ ሕቶታት ይመጽእ ማለት እዩ። ሕጂ ኣብዚ ሕቶታት ምምላስ ዘይኮነስ እዩ ዝብሉ ካብቲ ሕሳባት ነው መልስታት ምምላስ፣ ነቲ መልስታት። ሕጂ እንታይ ኣብዚ ወዲ ሰብ ኣርባዕተ ክሳይ እዩ ዘለዎ፣ ከምዚ ርባዕ፣ ኣርባዕተ ርባዕ እዩ ዘለዎ። ሕጂ ኣብቲ ቁጠባ ስለ ንመጽእ ዘለና። ሕጂ ቁጠባ ክትረክብ እንድሕር ደሊኻ ሲ፣ ቁጠባ ማለት ሕጂ ከምዚ ምቁጣብ ገለ ዓይነት ኣይኮነን ትትርጉሞ። ቁጠባ ማለት እንታይ እዩ? ፍልጠት ምህላው፣ ቴክኒካዊ ጥበብ ምህላው፣ መሳርሒታት ምህላውካ፣ መካየዲ ነገራት ምህላው፣ እዚ ኢና ቁጠባ ንብሎ። ወይ ከዓ ዝኾነ ንዓኻሲ ኣብ ህይወትካ ብልጹግ ዕዉት ሰብ ንክትኸውን መሰረት ዝኾነካ ነገራት ምፍላጥ ማለት እዩ ቁጠባ። ዝደለኻዮ ነገር ኣብ ዝደለኻዮ ቦታ ወይ ኣብ ዝደለኻዮ ግዜ ከም ትፍጽም ዘኽእለካ። ዘኽእለካ ማለት እዩ። እዚ እቲ ቁጠባ ንብሎ። ሕጂ ቁጠባ መብዛሕትኡ ሰብ ብዛዕባ ምቁጣብ፣ ብዛዕባ ምእካብ፣ ምቕማጥ ገለ ኢሉ እዩ ዘረድኦ። ሕጂ እዚታት መረዳእታ እንታይ ይኸውን? ሽግር ይኸውን ማለት እዩ። ሕጂ ኣብዚኣ ከም ዝበልኩ ኣርባዕተ ኣሎ። ሓደ ካብኡ ሕጂ ሰራሕተኛ ምዃን ዝብል ኣሎ። ኦኬ፣ ስንኩላን ሰራሕተኛታት ክኾኑ ይኽእሉ እዮም፣ ኣየሸግርን እዩ። ሰራሕተኛ ምዃን እንታይ ማለት እዩ? ሕጂ ሪኢኻ ኣታዊታትካስ ብወርሓዊ ደሞዝ ወይ ብወርሓዊ ክፍሊት ምርካብ ማለት እዩ። እዚኣ ብወርሓዊ ትረኽባ ዘለኻ ገንዘብ፣ ሕጂ ገንዘብን ባጤራን ንፈላለዩ። ሕጂ ባጤራ ማለት ገንዘብ ንኣብነት ሓደ ደሞዝ ዝወሃብ 1500፣ 2000 ገለ ክኸውን እዩ። እተን ቁፅሪ ኢና ንዛረብ። ገንዘብ ክንብል ከለና ግን እዚ ሰብ እዚ ነቲ ህይወቱ ብሰሪሑ ጥዕና ክረክብ፣ ሃብቲ ክረክብ፣ ዝምድና ክገብር፣ ዝተፈላለየ ዕድላት ንክረክብ ሲ የኽእሎ ድያ ኣይኽእሎን? ተረዲኻኒ? ሕጂ ሰራሕተኛ ምዃን እንታይ ጥቕምታት ኣለዎ፣ እንታይ ከዓ ጉድለታት ኣለዎ ምፍላጥ ማለት እዩ። ምስታ ቁጠባ ኢና ንዛረብ ዘለና። ሕጂ ገሊኦም ከዓ ንኣብነት ስንክልና ዘለዎም ሰራሕተኛታት ክኾኑ ይኽእሉ እዮም። ስለዚ ሰራሕተኛ ክኾኑ ከለዉ ምስቲ ዘለዎም ወድዓዊ ነገራት እንታይ እንታይ ሓለፋታት፣ እንታይ ተወሳኺ ነገራት ክትህቦም ኣለካ፣ እንታይ መተባብዒ ክትገብረሎም ኣለካ፣ እንታይ ናይ ትራንስፖርቴሽን ክኾኑ ይኽእል፣ መጓዓዝያ ክኾኑ ይኽእል እዩ። ሰራሕተኛ ስለ ዝኾኑ እዮም። እዞም ሰባት እዚኣቶም ካብ ቦታኦም፣ ካብ ገዛ ናብ ቦታ ክንቀሳቐሱ ከለዉ ንዕኦም ክንቀሳቐሶም ዝኽእል፣ ምቾት ክስምዖም ዝኽእል፣ ክሰርሕሉ ዝኽእሉ ብደስ ኢልዎም ክሰርሑ፣ ክነብሩ ዘኽእሎም ነገራት እንታይ ክትገብር ኣለካ? ኣብ ግምት ዘእተወ ነገራት ክትገብር። እታ ዓንተወይ ዝበልና ሕጂ ነዚ ክንገብር ኩሉ እቲ ዲዛይን ዝገብር፣ ፖሊሲ ዘውፅእ ድዩ፣ ትካል ዘውፅእ ድዩ፣ ፕሮጀክት ዝመርሕ ድዩ፣ ኩሉ ነዚ ኣብ ግምት ዘእተወ ክኸውን ኣለዎ ንብሎ ዘለና። ምክንያቱ እታ ቁጠባ ክትዕወት እንድሕር ኮይና ማለት እዩ። እታ ቁጠባ ንብላ ዘለና ሕጂ እታ ረብሓ ኢና ንብላ ዘለና፣ እቲ ጥዕና ኢና ንብሎ ዘለና፣ እቲ ምቾት ኢና ንብሎ ዘለና፣ እቲ ብልፅግና ኢና ንብሎ ዘለና። እታ ካልኣይቲ ከዓ እንታይ ኢና? ስንክልና ዘለዎም ሰባት ነብሰ ሓደር ክኾኑ ይኽእሉ እዮም። ናይ ገዛ ርእሶም ትካል ክፈጥሩ ይኽእሉ እዮም፣ ከመሓድሩ። እንታይ ማለት እዩ ነብሰ ሓደር? ሞያ ክህልዎም ኣሎ ማለት እዩ። እታ ሞያ ሸይጦም ነታ ሞያ ናብ ገንዘብ ክቕይርዋ፣ ናብ ረብሓ ክቕይርዋ ይኽእሉን ኣይኽእሉን ከዓ ኣብዚ ማለት እዩ። ቁጠባ። ሕጂ እዚኣ ኸ ከመይ እያ? ሕጂ ስንክልና ዘለዎም ቁጠባ ክገብሩ ብነብሰ ሓደር፣ ሰልፍ ኤምፕሎይድ ማለት እዩ፣ ወይ ከዓ ንእሽቶ ትካል ከፊቶም ከመይ ክኾኑሎም? ኣብዚ ሕጂ ክገብሩ ይኽእሉ እዮም። ስታርት ኣፐርስ ኮይኖም፣ ኣበጋገስቲ ንኣሽቱ ትካላት ኮይኖም ከበግሱ ይኽእሉ እዮም። ኣብዚ ግን እንታይ እዩ? እቲ ስትራተጂ ኣሎ፣ እቲ መንገድታት ክትፈልጦ ኣለካ፣ እቲ ኣሰራርሖ ክትፈልጦ ኣለካ። እቲ ሞያኻ እውን ሲ ፋይናንስ ይፈጥር ድዩ ኣይፈጥርን ንባዕሉ ወሳንነት ኣለዎ። ሕጂ ኣብዚ እቶም ስንኩላን ንብሎም ዘለና ገንዘብ ዝፈጥር ሞያ ይፈልጡ ዶ ኣይፈልጡን? ጥበብ ዘለዎ ገንዘብ ዝፈጥር፣ ሕጂ ኩሉ ጥበብ ክህልዎ ይኽእል እዩ፣ ኩሉ ክእለት ክህልዎ እዩ፣ ሞያ ክህልዎ ይኽእል እዩ። ኣብ መወዳእታ ግን እታ ፍልጠትካ፣ እታ ጥበብካ፣ እታ ስራሕኻ ገንዘብ ትፈጥር ድያ? እታ ትካልካ። እዚኣ ኸ ንባዕላ ሕጂ እታ ካልኣይቲ ርባዕ ማለት እዩ። እታ ሳልሰይቲ ትመፅእ ሕጂ እንታይ እያ? ዓበይቲ ትካል ከዓ ትፈጥር። ሕጂ እቲ ቁጠባ ዝበልናዮ እንዲና፣ ሲስተም ክትፈጥር ኣለካ። ሕጂ ስንኩላን ኮይኖም ሲስተም ይፈልጡ ድዮም? ናይ ቢዝነስ መን ይነግሮም? መን እዩ ዘማኽሮም? ከም ዝበልናዮ እሳቶም ዝደልይዎ ሲስተም ክፈጥሩ መዓት ኣይድያታት ኣለዎም፣ መዓት ሓሳባት ኣለዎም። ግን ብተዘዋዋሪ እንድሕር ዝኸይድ ኮይኑ እቲ ናታቶም ቢዝነስ ኣወፃፅኣ ወይ ከዓ እቲ ስርዓት ኣወፃፅኣ ንሳቶም ረብሓ ክረኽቡ ኣይክእሉን እዩ ማለት። ሲስተም ሕጂ እንታይ ማለት እዩ? እቲ ስንክልና ዘሎ ብካልኦት ሰባት ከስርሖ ይኽእል እዩ። ሓሳብ ግን ኣለዎ። ከም ዝበልና ሄለን ከለር ንሕና ሓሳባት እዩ ዘለና፣ ብሓሳባት ኢና ንዘራረብ፣ ብኢድና ብዓይንና ኣይትገምቱና እያ ትብል። ንዓይሲ ብዓይነይ ንዓይ ክትግምቱኒ፣ ኣነ እኮ ትንክፍ መብሉኒ ሰብ እኳ እየ፣ ክድህስስ ይኽእል እየ፣ ፊል እኮ ገብረ እየ፣ ዓይነይ ኣይትረኣዩኒ፣ ብእዝነይ ኣይትፍረዱኒ እያ ትብል። ብኣይዳይ ተዘራርቡ፣ ብኣይዳይ ንዘራረብ፣ ተረዲኻኒ? ብፍልስፍና ንዘራረብ እያ ትብል። ስለዚ ብፍልስፍና እንታይ ክንብል ከለናስ ኣይድያ ኣለና፣ ሓሳባት ኣለና። ነቲ ሓሳባትና ከዓ ድሽየጥ ክኸውን ይኽእል እዩ፣ ኮሚዲቲ ክኸውን ይኽእል እዩ ኢልና፣ ግን እቲ ሲስተም ናይ ምግባሩ ሜቢ ቴክኒካል ነገራት ክኾኑ እዩ፣ ሰባት ኣማኺሮምና ዓብዪ ትካል ክንፈጥር ንኽእል ኢና። ንኣብነት ኣብዚ ዓድና ሲ ዝተፈላለዩ ስንክልና ዘለዎም ዓበይቲ ትካላት ኣለዉ። መን ይገብርዎ ተኢልና ጥዑያት እዮም ዝሰርሑ ማለት እዩ። ስራሕ ክፈጥሩ ይኽእሉ እዮም ማለት እዩ። እታ ሳልሰይቲ ከዓ፣ እታ ራብዐይቲ ናይ መወዳእታ እንታይ እያ? ምውፋር እያ፣ ኣዋፋራይ ምዃንካ። ሕጂ ሰብ ሓሳባት ክህልወና፣ እዚ ሕጂ እዚ ሳላ ቴክኖሎጂ እዚ ንዛረበሉ ዘለና ንባዕሉ ሓደ ኮሚኒቲ ኮይኑ፣ ሓደ ሶሻል ሚድያ ፈጢርካ፣ ሓደ ዩቲዩብ ፈጢርካ፣ ሰብ ክዘናጋዕ፣ ክፈልጥ ክትገብር ትኽእል ኢኻ። ኣብ ዓለም እቲ ዝሃብተመ መን እዩ እንድሕር ኢልና፣ እዚ ኣማዘን እዩ። መፅሓፊ ትሸይጥ፣ ሓሳባት ትሸይጥ ማለት እዩ። ምክንያቱ ወዲ ሰብ ኮይኑ ሓሳባት ዘይደሊ የለን። ስለዚ እቲ ሓሳባት ዝእከበላ ባንክ ፈጢሩ ኣሎ፣ ኣማዘን ማለት እዩ። ስለዚ እሱ ዝሃብተመ ኮይኑ ኣሎ ማለት እዩ። ሕጂ እንታይ እዩ እቲ መረዳእታ? ሕጂ እንታይ እዩ እሱ ገይሩ ኣዋፊሩ? እንታይ እዩ ዘዋፍር ዘሎ ኣብ ዓለም? ሓሳባት እዩ ዘዋፍር። ሓሳባት ዘይደሊ ሰብ ከ ኣሎ ድዩ ኣብ ዓለም? የለን። መድሃኒት ዘይደሊ ሰብ የለን። ጥዕና ዘይደሊ ሰብ የለን። ትምህርቲ ዘይደሊ ሰብ የለን። ኦኬ፣ ዝምድና ዘይደሊ ሰብ የለን። ፍቕሪ ዘይደሊ ሰብ የለን። ፍቕሪ፣ ሩሕ ዘይደሊ ሰብ የለን። ኣብዚ እዋን እዚ ኮቪድ ንኣብነት ብዙሕ ሽግራት ዝፈጥር ዘሎ ቀዳማይ ሽግር እንታይ እዩ? ሩሕ እዩ። ሰብ ብሩሕ ብሞራል ክወድቕ ከሎ፣ ንእሽቶ ንሕማም መፅያ ተጥቃዓካ ማለት እዩ። ስለዚ እንታይ ኢና ሩሕ ምሻጥ እውን ንባዕሉ ሓደ ቢዝነስ እዩ። ተረዲኻኒ? ስለዚ እታ ሩሕ መን ፈጥራ እያ? ስለዚ እቲ ቁጠባ ንብሎ ዘለና ሕጂ በዚ መንገዲ እዚታት ሕጂ ካብ ሰራሕተኛ ናብ ዓበይቲ ንግዲ፣ ካብ ሰራሕተኛ ናብ ኣዋፋራይ ኮንካ ወይ ካብ ንኣሽቱ ትካል ናብ ዓበይቲ ትካል ክትኸይድ እቲ መንገድታት ሓንሳ ሓንሳ ይሕባእካ እዩ። ዓበይቲ ትምህርቲ እውን ኣይትረኽቦን ኢኻ። ሚስጥራት እውን ኣብ ክልተ ይምቀል ኢልና ኣለና። ሚስጥር እቲ ሓደ እንታይ እዩ? ሰብ ዝሓብኦ ኣሎ፣ ተፈጥሮኻ ዝሓብኦ ኣሎ። ስለዚ ነቶም ስንክልና ዘለዎም ሰባት ሲ፣ ዝተፈላለየ ፍልጠት ክእለት እንከለዎም ተሓቢኡ ኣሎ። ግን መን ይገልጾ ነዚ? ባዕሎም እዮም ዝገልጽዎ። ስለዚ ከነዛርቦም ኣለና፣ ከምዚ ድሌት ኣለና ኢልና ባይታ እንድሕር ፈጢርናሎም እቲ ቁጠባ ብኡ መጠን ይመጽእ ማለት እዩ። ስለዚ ነቲ ሰብ እንድሕር ኣበጊስካዮ ሸዓ ትመጽእ እታ ቁጠባ ማለት እዩ። ሕጂ ምናልባት እቲ ሰብ ኣብ ክልተ ከይገማማዕ ምእንቲ፣ እቲ ቁጠባዊ ሓይሊ ክንብሎ እንከለና ብብዙሕ መንገዲ ገሊጽካዮ ኣለኻ እንዲኻ። ሕጂ ቁጠባዊ ሓይሊ ንኣብነት ሓደ ሰብ ኣዋፋሪ ሓሳባት ክህልዎ ክእል፣ ኣብ መወዳእታ ግን ገንዘብ የብሉን። ንገዛእ ርእሱ ነቲ ሓሳብካ ትሸጠሉ፣ ሓሳብካ ተወፍረሉ እውን ንገዛእ ርእሱ እንታይ የድልዮ እዩ? ገንዘብ ከድልዮ እዩ ማለት እዩ። ስለዚ ኣብዚ እዚ ቁጠባዊ ሓይሊ ንኣብነት ሓደ ሰብሲ ምጻእ ኣቢልካ ንዓ፣ ክንድዚ ካፒታል እንካ እሞ፣ ሓደ ትካል ክፈተሉ ክትብሎ እንከለኻ ብልቓሕ ዲኻ ከተበግሶ፣ ብውህብቶ ዲኻ ከተበግሶ? ግን ነቲ ሓሳባቱ ክሸጠሉ ዝኽእል፣ ነቲ ሓሳባቱ ወይ ነቲ ኣእምራዊ ዓቕሙ ከውፍረሉ ዝኽእል መንገዲ ትፈጥረሉ ኣለኻ ማለት እዩ። ስለዚ እዚ ከምዚ ዓይነት ተበግሶታት ኣብ ስንኩላን እንታይ ተራ ኣለዎ? ሕጂ እንታይ እዩ ምስለካ፣ ቅድሚ ሕጂ ዝግበር ዝነበረ ኣሰራርሓ ከም ዝበልናዮ፣ ከም ትፈልጦ ሕጂ ኣብ ዓለምሲ ብዙሓት ሰባት እዮም ብንግዲ ፈጢሮም፣ ቁጠባዊ ስርዓት ፈጢሮም ዝወድቁ ብዙሓት ኣለዉ፣ ዝጥፍሹ ኣለዉ። ዝተፈላለየ ሽግራት ዘጋጥሞም ኣለዉ፣ ዋላ ሞት እውን የጋጥሞም። ምክንያቱ፣ ዕዳ ኣጋጢምዎም፣ ብዙሕ ሽግራት ኣጋጢምዎም ኣብ ሽግር ዝወድቁ ብዙሓት ኣለዉ። እንታይ ኮይኖም እዮም እንተኢልና፣ ከም ዝበልናዮ ኢና፣ ሕጂ እቲ ቁጠባዊ ስርዓት ንብሎ ዘለና ዘይምርዳእ እዩ። ይለዋወጥ ምዃኑ። 20 ዓመት ለውጢ ዝፈጠረሲ ገና በቲ ቢዝነስ ኣዝ ዩዥዋል ዝበሃል ምሽ ኣሎ፣ ብኡ ከምቲ ልሙድ ጌርካ ቢዝነስ ክሰርሕ ወይ ከዓ ንግዲ ክትፈጥር ዝፍትኑ ሰባት ኣለዉ ማለት እዩ። እዚ ሕጂ ንዓኻ ነቲ ስንኩላን ሕጂ፣ ቢዝነስ ይገብሩ ኣለዉ እቶም ጥዑያት ኢልና ንሓስቦም ዘለና ሰባት ኢልና ናቶም እንድሕር ክንቀድሕ ፈቲና፣ እሳቶም እናተጋገዩ ክኸዱ ከለዉሲ ንሕና ኸ ነቲ ጌጋ ንስዕቦ ኣለና ማለት እዩ። ሕጂ እንታይ ይኸውን ማለት እዩ? ኣብ ውድቀትን ኣብ ዝተፈላለዩ ነገራት የእቱ። ሕጂ እንታይ እያ እታ መሰረታዊት ኣብዚኣ ክንርዳእ? ቢዝነስ ክንገብር ከለና ኩሉ ግዜ ብሓባራዊ ስራሕ ኢኻ ትሰርሕ። ሕጂ ሓባራዊ ክንብል ከለና ሸውዓተ ነገራት ኣብ ግምት ዘእተወ ክኸውን ኣለዎ። እንታይ ማለት እዩ? እቲ ቀዳመይቲ ሓሳብ እዩ። ነፍሲ ወከፍ ሓደ ስንኩል ሓሳብ ክህልዎ ይኽእል እዩ። ኣነ ከምዚ ከምዚ ሓሳብ ኣለኒ ክብል ይኽእል እዩ። ነታ ሓሳብ እቲኣ ኸዓ ብግብሪ ዝገብራ ኸዓ ካልእ ሰብ ከኣ ኣሎ። ነታ ግብሪ ቴክኒካሊ ወይ ከዓ ጥበብ ዘለዎ ሰብ ማለት እዩ። ነታ ሓሳብ ናብ ግብሪ ዝቕይራ። ነታ ሓሳብ ናብ ግብሪ ዝቕይራ ከዓ ናይ ባዕሉ ሓደ ሞያ እያ ማለት፣ ገንዘብ ትፈጥር እያ። ባይ ዘ ወይ ገንዘብ ክንብል ከለና ኣብዚ ሓሳብ እዩ። ኣብዚ ሕጂ ዘሎ ናይ 21 ክፍለ ዘበን ገንዘብ ማለት ሓሳብ እዩ። ገንዘብ ሕጂ እዚ ካረንሲ፣ እዚ ባጤራ ንብሎ ገለ ካልኣዊ ነገራት እዩ። ሕጂ እታ ሳልሰይቲ ትመጽእ ኸዓ እንታይ እያ? ኦኬ፣ ሓሳብ ኣለካ፣ እዚ ንብሎ ዘለና ክኢላ ሰብካ ንዑ ዝሰርሖ ኣሎ፣ ኣቑሑትን መሳርሒታትን መሽነራትካ የድልየካ ማለት እዩ። እዚ ኸዓ ንባዕሉ ካልእ ሰብ እዩ ዝገብሮ ማለት እዩ። ካልእ ሰብ እዩ ዘምጽኦ። ሕጂ እንዳ ሱፐርማርኬት ክኸውን ይኽእል እዩ፣ እንዳ ኤሌክትሮኒክስ ዘለዎ ሰብ ክኸውን ይኽእል እዩ፣ ካልእ ወገን እዩ። ግን ኣብ ግምት ክኣቱ ዘለዎ ማለት እዩ። እታ ሳልሰይቲ ራብዐይቲ ትመጽእ እንታይ እያ? ኦኬ፣ ነዚ ካብ ሓሳብ ተበጊሱ ዘሎ ክሰርሖ እንድሕር ኮንካ፣ ኣቑሑት ከተምጽኣሉ እንድሕር ኮንካ፣ እንታይ የድልየካ? መዓልታዊ ዝከታተል ከዓ ኣመሓዳሪ የድልየካ። ከተመሓድሮ ኣለካ። ሕጂ ኣመሓዳሪ ማለት ነታ መዓልታዊ ትግበር ስራሕ ማለት እዩ። ብድሕሪኡ እንታይ ትመጽእ ማለት እዩ? ነታ ሓሳብ ተፈጢራ ዘላ ናብ ገንዘብ ዝቕይራ ሰብ ከዓ የድልየካ ማለት እዩ። ምክንያቱ ፋይናንስ፣ ሕጂ ፋይናንስ ኣብዚ ካሽ፣ ስለዚ ካሸር ወይ ናይ ገንዘብ እንታይ ዝበሃል እዚ ኣካውንታንት ገለ ኣይኮነን። ነታ ሓሳብ ናብ ገንዘብ ዝቕይራ፣ ገንዘብ ከም ትኸውን ዝገብራ፣ ናብ ኮሞዲቲ ዝቕይራ፣ ዝሽየጥ ነገር ናብ ምፍጣር ዓቕሚ ዘለዎ ሰብ ምሳኻ ኣብቲ ቲም፣ ኣብቲ ጋንታ ክህሉ ኣለዎ ማለት እዩ። ድሕሪኡ እንታይ ትመጽእ? ሓደ መሸጣ ዝገበረ ሰብ ወይ ድመሃዘ ወይ ከዓ ሓንቲ ፍርያት ዘፍረየ፣ ነታ ፍርያት እቲኣ ኣነ ንኣብነት ኢንጂነር እንድሕር ኮይነሲ ንበል መፅሓፍ ፅሒፈ ኣለኹ ንበል ኣነ እሞ መፅሓፍ ኣለኒ ኢለ ጎደናታት እንድሕር ድዛወር ኮይነ ኣየድምዓለይን። ገሊኦም ሰባት ኣለዉ ሕጂ ናይ ምሻጥን ናይ ምውዕዋዕን ናይ ኣሸያይጣ ክእለት ዘለዎም ሰባት ኣለዉ። ንዕኦም ትቆፅሮም ማለት እዩ። ኣብ መወዳእታ ኩሉ እዚ ከምዚ ዓይነት ቢዝነስ ሓጎፅጎፅ ኣለዎ። መንገዲ ክኸይድ ከሎ እቲ ንቅድሚት ክትኸይድ ከለኻ ሲ ሓጎፅጎፅ ኣለዎ። ዘይረኣየካ ክርእዩ ዝኽእሉ ከዓ መራሕቲ ኣለካ ማለት እዩ። መራሕቲ ኣለዉ። ቪዥን ነቲ ናትካ ራእይ ሲ ከምዚ ከጋጥመካ ኸይድ እዩ። ኣብ ከምዚ ከዓ ከምዚ ዕድላት ክመፃካ ኸይድ እዩ። ቅድሚ 5 ዓመት፣ 6 ዓመት እዮም ዝብሉኻ ዘለዉ። ስለዚ እዚኦም ኩሎም እዚኣቶም ተደማሚሮም ቲም ፈጥሩ። ስለዚ ኣብዚኣ እታ ቁጠባ ዝበልናያ እቶም ዕዉታት ሰባት ንወዲ ሰብ ይጠቅም ዝበሃል ፍርያት ከተፍሪ እንድሕር ክኢልካ ዘይሽየጠሉ ኣብነት ኣሎ ድዩ? የለን። ስለዚ እንታይ እያ? እሳ እያ ሕጂ እታ ቁጠባ ንብላ ዘለና። ስለዚ እታ መረዳእታ መጀመርያ ብቲም ዝስራሕ ምዃኑ፣ ብሓባራዊ ስራሕ ዝስራሕ ምዃኑ፣ ብቅንዕና ዝስራሕ ምዃኑ፣ እቲ ዘለካ ገንዘብ ከዓ ኣዋፂኻ ዋላ ከተጅምሮ ከም ትኽእል። በይንኻ እንድሕር ንኩሉ ነዚአን ዝበልኩኻ ሸውዓተ ነገራት በይንኻ እንድሕር ክትገብረን እንድሕር ፈቲንካ ኣይከውን። ከምዚ ክዳውንቲ ምብዛሕ እዮም ዝብልዎ። ክዳውንቲ እንተብዚሕካ ዓቕልኻ ፀበካ ክሰርሕ ኣይትኽእልን ኢኻ ማለት እዩ። ስለዚ ከምኡ ምእንትን ከይከውን ብቲም። ስለዚ ኣብዚ ሕጂ 21 ክፍለ ዘመን ዘሎ ተሓባቢሮም ዝሰርሑ፣ ተዋሂዶም ዝሰርሑ፣ ኣብ መወዳእታ ከዓ ከከም ብፅሒትካ ተመቓቒልካ ትሰብር ማለት እዩ። ስለዚ ናይ ግድን ኣይኮነንሲ ገንዘብ ዘይብሉ ሰብ ኮፍ ክብል ኣይክእልን እዩ። ካብ ካልእ ከምፅእ ይኽእል እዩ። እዚ እንታይ ንብሎ መስካ ስታርት ኣፕ ንብሎ ማለት እዩ።